ብወልዲ ኣምላኽ ውሉዳን፣ ብመንፈስ ቅዱስ ድማ መንፈሳውያን ተሰመኹም። ስድራ እግዚኣብሔር፣ ደቂ ዓዶም ቅዱሳን፣ ናይ ሓደራ ደቃ ናይ እመ ኣምላኽ፣ ኣብ ኩሉ ዓለም እትርከቡ ህዝበ እግዚኣብሔር፣ ፍጹም ሰላም ብጎይታናን መድሓኒናን ኢየሱስ ክርስቶስ። ከመይ ቀኒኹም? ከመይ ሓዲርኩም? እግዚኣብሔር ኣምላኽና ከም ብዝሒ ሓጢኣትና ከይተጸባጸበ ብምሕረቱ ጠሚቱ ኣብዚ ቅዱስ ዕለት ብዛዕባ ቃላቱ ክንዛረብ ስለ ዝገበረ ወይ ድማ ስለ ዝመደበ ስም እግዚኣብሔር ኣምላኽና ብድጋሜ ዝኸበረን ዝተመስገነን ይኹን። ንሱ ክምስገን እትምስገን ርህርህቲ ህልና ኣደ ሓጥኣን ዝኾነት ኣዴና ቅድስት ድንግል ማርያም ናይ ክብሪ ምስጋና ይግብኣ እዩ እሞ ዝኸበረትን ዝተመስገነትን ትኹን። ዓለም ንዓና ኣይትበቅዕን እያ ኢሎም ገሊኦም ኣብ ምድረ በዳታት፣ ገሊኦም ኣብ በዓትታት፣ ገሊኦም ድማ ኣብ ጎዳጉዲ ውኻሩ ኮለል ኢሎም ዝሓለፉ ቅዱሳን እግዚኣብሔር ኣቦታትናን ኣዴታትናን ከነመስግኖም ከነኽብሮም ይግብኣና እዩ እሞ ዝኸበሩን ዝተመስገኑን ይኹኑ። ሕራይ እቲ ዘምህር እግዚኣብሔር እዩ፣ እቲ ዝግስጽ ድማ እግዚኣብሔር እዩ፣ እቲ ምስጢራት ዝገልጽ እውን እግዚኣብሔር እዩ እሞ እንሆ ንዓይ ንድኹም ሓውኹምን ኣብ ኩሉ ዓለም እትርከቡ ኣቦታት ድማ ድኹም ዝኾንኩ ወድኹምን እንሆ ለማዓንቲ እግዚኣብሔር ኣምላኽ ብኣይ ገይሩ ክዛረብ እዩ እሞ ንዓይ ዝዛረብ ኣንደበት ነቶም ኣብ ኩሉ ዓለም ኮንኩም ንቃላቱ እትሰምዑ ህዝቢ ድማ እግዚኣብሔር ኣምላኽ ዝሰምዕ እዝነ ልቦና ሂቡ እግዚኣብሔር ናብ እግዚኣብሔር ዝምለስ ልቢ፣ ንእግዚኣብሔር ኣምላኽ ዝሰምዕ ልቢ፣ ንእግዚኣብሔር ኣምላኽ ዝሰምዕ ኣእዛን፣ ንእግዚኣብሔር ኣምላኽ ዘገልግል ሕልና ክበና እግዚኣብሔር ናቱ ቅዱስ ፍቓዱ ይግበረልና። ለማዓንቲ እንመሃሃረሉ ህያው ቃል ወይ ድማ ኣርእስቲ ካብ ወንጌላዊ ማቴዎስ ካብ ምዕራፍ 25 ዘሎ ህያው ቃል ይኸውን። ንሱ ድማ ኣንታ ሕያዋይ ኣገልጋሊ፣ እንሆ ብውሑድ ተኣሚንካ ኢኻ እሞ ኣብ ርእሲ ብዙሕ ክሸመካ እየ ዝብል ህያው ቃል ክኸውን እዩ። ዓለም ኣብ ተጨኒቓትሉ ዘላ ዘበን፣ ዓለም ኣብ ተናወጸትሉ ዘበን፣ ንሕና ግን እግዚኣብሔር ኣምላኽ ምርኩስ ብምግባር፣ ንእግዚኣብሔር ኣምላኽ ኣቐዲሞም ቅዱሳን ኣቦታትና ንእግዚኣብሔር ዝረኸብዎ ቃል ምግባር፣ ንእግዚኣብሔር ኣምላኽ ለሚንና ከም ንረኽቦ ቅዱሳን ኣቦታትና እንታይ ገይሮምና እዮም? ህያው ዝኾነ ጸሎት፣ ህያው ዝኾነ መዝሙር ገዲፎምልና ሓሊፎም እዮም። ስለዚ ዘማራይ ዳዊት ኣብ መዝሙሩ፣ "ኦ እግዚኣብሔር ኣምላኸይ፣ ንዓ ኣናግፈኒ፣ ኣብ ቅድምኻ እውከል ኣለኹ፣ ኣብ ቅድምኻ እወድቕ ኣለኹ እሞ፣ ከም ጥፍእቲ በጊዕ ኮይነ ኣለኹ እሞ፣ እንሆ ኣድሕነኒ" እንዳበለ ዘማራይ ዳዊት ኣብ መዝሙሩ እንታይ ይገብር ኣሎ? ይዛረብ ወይ ድማ ይልምን ኣሎ። ስለዚ ዘማራይ ዳዊት ኣብ መዝሙሩ ካብ ዘምሮም መዛሙር ካብዞም 150 መዝሙር እንሆ ንእግዚኣብሔር ኣምላኽ ኣስሚሮም እግዚኣብሔር ዝኸም ልበይ ከብሎ ዝበቕዐ ወይ ድማ እግዚኣብሔር ከም ልበይ ንኽብሎ ንዳዊት ዘብቅዖ መዝሙር እንታይ እዩ ነይሩ እንተኢልና፣ እዞም ኣነ ንስኻትኩምን ንዝምሮም መዝሙር ወይ ድማ እንጽልዮም መዝሙር እንሆ ንእግዚኣብሔር ኣምላኽ ልቢ እግዚኣብሔር ኣምላኽ ኣረስሪሶም ንእግዚኣብሔር ኣምላኽ ከም ልበይ ንኽበሃል ዳዊት ዘብቅዑ መዛሙር እዮም። ስለዚ ኣብ መዝሙር 119 ፍቕዲ 11 ዘሎ ህያው ቃል ተተመልኪትና፣ እንሆ ዘማራይ ዳዊት ንእግዚኣብሔር ኣምላኽ፣ "ኦ እግዚኣብሔር ኣምላኸይ፣ ንዓኻ ንኸይብድል ንቓላትካ እንታይ ገበርኩ?" ኢሉ፣ "ኣብ ልበይ ዓቐርኩ" ኢሉ። ስለዚ እግዚኣብሔር ኣምላኽና ንእግዚኣብሔር ንኸይንብድል፣ ዘማራይ ዳዊት ንእግዚኣብሔር ንኸይብድል ዝተዛረቦ ወይ ድማ ዝጸሓፎ ህያው ቃል ተልዩ፣ ንእግዚኣብሔር ንኸይትብድል ዝሕግዙኻ ነገራት እንታይ እዮም እንተኢልና፣ ቃል እግዚኣብሔር ኣብ ልብኻ ምዕቋር። ስለዚ ንሕና ድማ ኣብ ዘበንና ንእግዚኣብሔር ኣምላኽ ክንግእዘዞ፣ ንእግዚኣብሔር ኣምላኽ ከነኽብሮ፣ ብሕጊ እግዚኣብሔር ኣምላኽ ክንመላለስ እንተኾይንና፣ ቃል እግዚኣብሔር ኣብ ልብና ክንዓቁር ክንክእል ኣለና። ሕጊ እግዚኣብሔር ክንፈልጥ ክንክእል ኣለና። ሕጊ እግዚኣብሔር ኣብ ልብና ምስ ሓደረ፣ እግዚኣብሔር ኣባና ንኽሓድር እንታይ ይኸውን? ይቐልል። ስለዚ ንሕና ናቱ፣ ንሱ ድማ ናትና፣ ንሕና ኣባጊዑ፣ ንሱ ድማ ጓሳና ንክኸውን ድማ እግዚኣብሔር እንሆ ኩሉ ግዜ ንዓና እንታይ ይገብረና? ይጽውዓና። ስለዚ ኣብዚ ዘለናዮ ዘበን፣ ኣብዚ ዘለናዮ ግዜ፣ ኣብዚ ዓለም ትናወጸሉ ዘላ ሰዓት፣ ኣብዚ ብዙሓት ኣሽሓት ነብሳት ዝቕዘፋሉ ዘለዋ ግዜ፣ እንሆ ትውክልትና ኣብ መን ክኸውን ኣለዎ እንተኢልና፣ ኣብ እግዚኣብሔር ክኸውን ኣለዎ። እግዚኣብሔር ዝኣምኑ ሰባት፣ ንእግዚኣብሔር ሕጉ ዘፍቅሩ ሰባት፣ እንሆ እንታይ ክኾኑ እዮም ኢሉ? ኣይክጠፍኡን እዮም ብምባል ኣብ መዝሙሩ 119 ካብ ፍቕዲ 65 ዘሎ ህያው ቃል ተተመልኪትና ከምዚ ይብል፣ "እቶም ሕግኻ ዘፍቅሩ ብዙሕ ሰላም ኣለዎም፣ ዘዐንቅፎም ከኣ የልቦን" ብምባል ዘማራይ ዳዊት ንእግዚኣብሔር፣ "እቶም ሕግኻ ዘፍቅሩ ሰባት፣ እቶም ብሕግኻ ዝመላለሱ ሰባት ብዙሕ ሰላም ኣለዎም፣ ዘዐንቅፎም ድማ የለን" ብምባል ዘማራይ ዳዊት ተዛሪቡ እዩ። ስለዚ እንሆ ሕጊ እግዚኣብሔር ምስ ነኽብር፣ ንሕጊ እግዚኣብሔር ምስ ነፍቅር፣ ብሕጊ እግዚኣብሔር ምስ ንመላለስ፣ ዘዐንቅፈና ነገር እኳ ዋላ ሓንቲ ነገር ከም ዘየለ፣ እንሆ ብዙሕ ሰላም ድማ ከም ዘለና ዘማራይ ዳዊት እንታይ ገይርና እዩ? ነጊርና እዩ። ስለዚ ንሕና ድማ እንታይ ክንገብር ኣለና እንተኢልና፣ ኣቐዲምና ንሕጊ እግዚኣብሔር ከነፍቅር፣ ንቃላቱ ኣብ ልብና ክንዓቁር ይግብኣና። እዚ ዝዓቆሩ ቅዱሳን ኣቦታት እንሆ ኣብ ቅድሚ እግዚኣብሔር ክብሪ ረኺቦም ንእግዚኣብሔር ከስምሩ በቒዖም እዮም። ስለዚ ንሕና ድማ ንእግዚኣብሔር ከነስምር እንተኾይና፣ እንሆ ሕጊ እግዚኣብሔር ኣብ ልብና ዝዓቆርና ሰባት ክንከውን ይግባእ። ስለዚ ዘማራይ ዳዊት እንሆ በደል ኣብ ዝሰርሓሉ ግዜ፣ ዘማራይ ዳዊት ኣብ ዝወደቐሉ ግዜ፣ እንሆ ከይመሰየ ከይዓረበ ናብ እግዚኣብሔር ብምምጻእ ኣብ ቅድሚ እግዚኣብሔር እንሆ ነብሱ ኣዋሪዱ ኣብ ቅድሚ እግዚኣብሔር ይምህለልን ይልምንን ኣብ ዝነበረሉ ግዜ፣ እግዚኣብሔር ድማ ምሕረቱ ክልእኸሉ ኣይድንጉን ነበረ። ስለዚ ተተመልኪትና ናይ ዘማራይ ዳዊት ኣብ መዝሙሩ ኣብ ምዕራፍ 6 ካብ ፍቕዲ 5 ዘሎ ህያው ቃል ተተመልኪትና፣ ኦ እግዚኣብሔር ኣምላኸይ፣ እንሆ ውዕለትካ ክዝክር እንከለኹ፣ እንሆ ለይቲ ለይቲ ንመደቀሲየይ ብንብዓተይ እንታይ ይገብሮ ኣለኹ ኢሉ፣ እተርክሶ ኣለኹ፣ ንመደቀሲየይ ድማ ብንብዓተይ የጠልቅዮ ብምባል ዘማራይ ዳዊት ንእግዚኣብሔር ክዝክር፣ ውዕለት እግዚኣብሔር ክዝክር እንከሎ፣ እንሆ ማዕረ ክንደይ ከም ዝነብዕ፣ እንሆ ንመደቀሲኡ ማዕረ ክንደይ ብንብዓት ከም ዘጠልቂ፣ እንሆ ዝተሰብረ ልቢ ከም ዝነበሮ ዘማራይ ዳዊት እንሆ ይምህረናን የረድኣናን። እንታይ ስለ ዝገበረ እዩ ዘማራይ ዳዊት ኮን ከምኡ ኢሉ ተዛሪቡ እንተኢልና፣ እንሆ ኣብ ካልኣይ ነገስት፣ ይቕሬታ፣ ኣብ ካልኣይ ሳሙኤል ምዕራፍ 13 ዘሎ ህያው ቃል ተተመልኪትና፣ ሰይቲ ንጹህ ዝኾነ ወተሃደር ሰይቲ ኦርዮ ንበርሳቤህ ኣብ ዝወረሰሉ ግዜ፣ ንበርሳቤህ ኣብ ዘእተወሉ ግዜ፣ እንሆ ነታ ሰይቲ ንጹህ ዝኾነት ወተሃደሩ ኣብ ዘእተወሉ ግዜ፣ እንሆ ዘማራይ ዳዊት ንዓ ምስ ደቀሰ፣ እንሆ ንጉስ ዝኣክል ኣብ ሰይቲ ሰብኣይ ደቂሱ ንኸይበሃል ሓደ ሓሳብ ሓሰበ። ካብ እግዚኣብሔር ሃዲሙ ወይ ድማ ካብ እግዚኣብሔር ዝሕባእ ሰብ ኣይነበረን። ካብ ሰባት ንኽሕባእ ግን ዘማራይ ዳዊት እንታይ ገበረ ይብል? ንኦርዮ ካብቲ ዝነበሮ ቀዳማይ ድፋዕ ናይ ኲናት ጸውዖ ይብል። ኦርዮ ናብ ገዝኡ ተጸዊዑ ወይ ድማ ናብ ንጉስ ተጸዊዑ ምስ መጸ ግን፣ ኦርዮ ምስ ሰበይትኻ ሕደር ዝብል ትእዛዝ ካብ ንጉስ ረኣየ፣ ተቐበለ። ኦርዮ ግን ኣብዚ ግዜ እዚ ንጹህ ኣቦ፣ ቅዱስ ኣቦ፣ እሙን ኣቦ ስለ ዝነበረ፣ ኦ ንጉስ፣ እንሆ ኣሕዋተይ ብሰይፊ እንዳወደቑ፣ ኣሕዋተይ እንዳሞቱ፣ ኣነ ግን ምስ ሰበይቲ ምድቃስ ኣይረኣየንን እዩ። ነዚ ትብለኒ ዘለኻ ድማ ኮቶ ኣይውዕሎን እየ ብምባል ንዘማራይ ዳዊት መለሰሉ። ስለዚ ካብ ዘማራይ ዳዊት ካብቲ ዝነበሮ ቤት ወጺኡ ድማ ምስቶም ዋርድያ ናይ ዘማራይ ዳዊት ዝነበሩ ሰባት እንሆ ደቂሱ ሓደረ። ንሱ ድማ ነቶም ወተሃደራቱ ንግሆ ምስ ሰበይቱ ዶ ሓዲሩ ኣይሓደረን ኢሉ ሓተቶም እሞ፣ ንሶም ድማ ኣይሓደረን ምሳና ሓዲሩ ምስ በልዎ፣ ወረቐት ጽሒፉ ዳዊት እንታይ ገበረ ይብለና? እንሆ ናብቲ ቀዳማይ ኲናት ኣትዩ ክቕተል ከም ዘለዎ ጸሓፈሉ እሞ፣ ብኡ ድማ ቀዳማይ ኲናት ኣትዩ ከም ዝመውት ተገብረ እዩ። ስለዚ ኣብዚ ግዜ እዚ፣ እዚ ዓይነት ስራሕ ክሰርሕ እንከሎ፣ ሰባት እኳ ዋላ ዘይፈልጥዎ እንተነበሩ፣ ካብ ሰባት እኳ ተኸዊሉ ዘማራይ ዳዊት ዝሰርሖ እንተነበረ፣ ነገር ግን ኣብቲ ግዜ ንሱ እንሆ ዘይክወል፣ ኣብ ቅድሚ እግዚኣብሔር እንሆ ኣብ ውሽጥና ዘሎ ሓሳባት እኳ ዘይሕባእ ስለ ዝኾነ ግን፣ ካብቶም ናይ እግዚኣብሔር ኣገልገልቲ ነቢያት፣ ነቢየ እግዚኣብሔር ናታን ናብ ዳዊት መጸ፣ "ጎይታይ ክስለኒ" ብምባል ድማ ኣብ ቅድሚ ዳዊት ቆመ ይብል። ስለዚ ተዛረብ ምስ ተባህለ ግን፣ ሓደ ሰብኣይ እንሆ 99 ኣባጊዕ ነበሮ፣ ሓደ ድማ ሓንቲ በጊዕ ነበረቶ። ምሕላዋ ስለ ዘጸገመቶ ድማ፣ ነዛ በጊዕ እንታይ ግበረለይ በሎ፣ ኣሓልወለይ ምስተን ኣባጊዕኻ በሎ እሞ፣ ንሱ ድማ ኣጸግዓሉ። ካብ መዓልታት ሓደ መዓልቲ ግን ነቲ ዋና 99 ኣባጊዕ ሓንቲ ጋሻ መጾ እሞ፣ እንሆ ካብተን 99 ኣባጊዕ በቒቑ ነታ ሓንቲ በጊዕ እንታይ ገበራ ይብል? ናይቲ ሰብ ሓረዳ። ስለዚ ነዚሲ እንታይ ትፈርዶ ብምባል ድማ ዳዊት ንዳዊት እንሆ ሓተቶ። ዳዊት ድማ ነዚ ጉድጓድ ኩዒትኩም ብምልአን ብናይ እስራኤል ኣፍራስ ክርገጽ ኣለዎ ፈሪደ ኣለኹ ምስ በለ፣ በልቲ ፍርዲ ኣብ ርእስኻ እዩ በሎ። እንታይ ገይረ ምስ በሎ ግን፣ 99 ኣዋልድ ኢየሩሳሌም ከለዋኻ ነዛ ሓንቲ ሰይቲ ንጹህ ወተሃደር እንታይ ገበርካያ ይብል? እንሆ ኣውሰብካያ፣ ንኦርዮ ድማ ቀተልካዮ። ስለዚ እዚ መዓት እዚ ኣብ ርእስኻ እዩ ምስ በሎ ግን፣ ዳዊት እንታይ ገበረ ይብል? እንሆ ናይ ንግስነቱ ካባ ደርብዩ፣ ወጮ ተኸዲኑ ኣብ ሱባኤ ኣተወ፣ ንእግዚኣብሔር ለመነ፣ ናብ እግዚኣብሔር ተማህለለ። እንሆ ነቲ ናይ እግዚኣብሔር ሰብ ዝኾነ ነቢ ናታን ድማ ንዓይ ሓገዝ ክኾነኒ ምሳይ ንክልተ ሰሙን ዝኣክል እንታይ እቶ ኢልዎ? ሱባኤ እቶ ብምባል ናብ እግዚኣብሔር ሱባኤ ኣተዉ። እግዚኣብሔር ድማ ንዝነበረ መዓት እንታይ ገበረሉ ይብለና? ይቕረ በለሉ ይብለና። ስለዚ ሰባት ማዕረ ክንደይ ርጉማት ምዃኖም፣ ሰባት ማዕረ ክንደይ ፈረድቲ ምዃኖም፣ ሰባት ኣብ ዓይኖም ዘሎ በሰር ከይረኣዩ ንሰባት ከም ዝፈርዱ፣ ናቶም ገበን ገዲፎም ንሰባት ዓቢ ዝኾነ ገበን ከም ዝጽዕኑ ዳዊት ከስተንትን እንከሎ፣ እቲ ናይ ምድሪ ንጉስ ኣነ ኣብ ዝነበርኩሉ ወይ ድማ ናይ ምድሪ ንጉስ ኮይነ ፍረድ ኣብ ዝተባሃልኩሉ ግዜ ከምዚ ዓይነት ፍርዲ ክፈርድ እንከለኹ፣ እግዚኣብሔር ግን ነዚ ፍርዲ እዚ ኣይወዓሎን፣ ብምሕረት ጠመተኒ። ስለዚ ናተይ ፍርዲ ክፉእ ነበረ፣ ናይ እግዚኣብሔር ፍርዲ ግን ሓላል እዩ ብምባል እንሆ ዝገበሮ ግብርታት እንዳዘከረ ናይ እግዚኣብሔር ውዕለት ከስተንትን እንከሎ ንመደቀሲኡ ብንብዓት የጠልቂ ከም ዝነበረ ዘማራይ ዳዊት ይነግረና። ስለዚ ቃል እግዚኣብሔር እንሆ ኣብ ንሕዘሉ ግዜ እግዚኣብሔር ኣምላኽ ንዓና ማዕረ ክንደይ ከም ዝረድኣና፣ እግዚኣብሔር ምሳና ማዕረ ክንደይ ከም ዝኸውን ኩላትና እንታይ ክንገብር ይግብኣና እዩ? ክንፈልጥ ይግብኣና እዩ። ስለዚ እዩ ዘማራይ ዳዊት ኣብ መዝሙር ኣብ 42 ከምታ ኢራብ ንዓይኒ ማይ ትጸምኦ፣ እንሆ ኣነ ድማ ንሕግኻ ወይ ድማ ንቃላትካ እንታይ ይኾነኒ ኣሎ እዩ? እጸምኦ ኣለኹ እዩ። ኢራብ ንዓይኒ ማያት ከም ትጸምእ፣ ኢራብ ንዓይኒ ማያት ከም ትናፍቕ፣ ኣነ ድማ ንቃላትካ እንታይ ይገብሮ ኣለኹ ኢሉ? እናፍቖ ኣለኹ፣ እጸምኦ ኣለኹ ብምባል ዘማራይ ዳዊት ኣብ መዝሙሩ ጽሒፉልና ይርከብ። ስለዚ ንሕና ድማ ሎሚ ኣብዚ ዘለናዮ ዘበን ንእግዚኣብሔር ንፈርሕ ሰባት፣ ናብ እግዚኣብሔር ንምለስ ሰባት፣ እንሆ ናብ እግዚኣብሔር ተመሊስና ከምቲ ናይ ዘማራይ ዳዊት ኢድና ሓፍ ኣቢልና ናብ እግዚኣብሔር ይቕረ በለልና ንብል ሰባት ክንከውን ይግብኣና። ጌታናን መድሓኒናን ኢየሱስ ክርስቶስ ብስጋ ተገሊጹ ወንጌል ኣብ ዝመሃረሉ፣ ኣብዛ ዓንተ ወልዒልናዮ ዝጸናሕና ርእሲ ወንጌላዊ ማቴዎስ ምዕራፍ 25 ካብ ፍቕዲ 14 ዘሎ ህያው ቃል ተተመልኪትና፣ እንሆ ሓደ መዓልቲ ሓደ ሃብታም ሰብ ንሰለስተ ኣገልገልቱ እንሆ ገንዘብ ኣለቂሕዎ እንታይ ገበረ ይብል? ገሸ ይብል። ስለዚ ነቲ ሓደ ሓሙሽተ ሃቦ፣ ነቲ ሓደ ድማ ክንደይ ሃቦ ይብል? 2 ዲናር ሃቦ፣ ነቲ ሓደ ድማ ሓንቲ ሂብዎ ገሸ። ስለዚ ካብ መገሽኡ ምስ ተመልሰ ግን እቲ ሓሙሽተ ዝተዋሃበ ተሓተተ፣ እቲ ክልተ ዝተዋሃበ ተሓተተ፣ እቲ ሓንቲ ዝተዋሃበ እውን እንታይ ኮነ ይብለና? ተሓተተ። ነገር ግን እቲ በዓል ሓሙሽተ ጎይታይ፣ እንሆ እተን ዝሃብካኒ ሓሙሽተ እየን ነይረን፣ ኣነ ድማ ሓሙሽተ ረቢሐ ጸኒሐ እሞ ብዓሰርቲኡ እንካ ብምባል ንጎይትኡ እንታይ ገበሮ ይብለና? እንሆ ነገሮ ወይ ድማ ሃቦ ይብል። ጎይትኡ ድማ ኣታ ሕያዋይ ኣገልጋሊ፣ ብውሑድ ቁም ኮንካ ኢኻ እሞ ኣብ ርእሲ ብዙሕ ድማ እንታይ ክገብረካ ኢልዎ? ክሸመካ እየ ኢልዎ። ብውሑድ ተኣሚንካ ኢኻ፣ ኣብ ርእሲ ብዙሕ ድማ እንታይ ክትከውን ኢኻ? ክትሽየም ኢኻ ኢሉ ንዕኡ ተዛረቦ። ባእ ውስተ ፍስሓሁ ለእግዚእከ፣ ናብቲ ናይ ፍስሃ ናይ ጎይታኻ ወይ ድማ ናይ ጎይታኻ ቦታ እንታይ ግበር ኢልዎ? እቶ። እስመ በውሑድ ምእመነ ኮንከ ዲበ ብዙኅ እሠይመከ ባእ ውስተ ፍስሓሁ ለእግዚእከ ብምባል፣ እንሆ ብውሑድ እሙን ኮንካ ኢኻ እሞ ኣብ ርእሲ ብዙሕ ድማ ክሸመካ እየ፣ ኣብቲ ናይ ፍስሃ ናይ ጎይታኻ ቦታ ድማ እቶ ብምባል ነገሮ ይብለና። ነቲ በዓል ክልተ ድማ መጸ። እቲ በዓል ክልተ ድማ ጎይታይ፣ ዝሃብካኒ ክልተ እዮም ነይሮም፣ እንሆ ሕጂ ድማ ክልተ ረባሕኹ፣ ስለዚ እንሆ ምስ ረብሑ ወይ ድማ ምስ ወለዱ ገይረ መለስኩልካ በሎ እሞ፣ እንሆ ንስኻ ድማ ኣታ ሕያዋይ ኣገልጋሊ ብውሑድ እሙን ኮንካ ኢኻ እሞ ኣብ ርእሲ ብዙሕ ድማ ክሸመካ እየ በሎ። እቲ ሳልሳይ ድማ መጸ ይብል። እቲ ሳልሳይ ግን እንታይ ኢልዎ? ጎይታይ፣ እስኻ ዘይዘራእካዮ እትዓጽድ፣ ዘይዓጸድካዮ ድማ ዘይኣከብካዮ ድማ እትብትን ሓያል ምዃንካ ስለ ዝፈለጥኩ፣ እቲ ገንዘብካ እንታይ ገበርክዎ ይብል? እንሆ ኣብ ጉድጓድ ቀበርክዎ። ስለዚ እንካ ገንዘብካ ኢሉ ሃቦ ይብል። ብፍላይ ኣብ ሉቃስ ወንጌል ኣብ ምዕራፍ 9 እንተተመልኪትና፣ እንሆ ኣብ ጨርቂ ገይረ ወይ ድማ ኣብ ቆርበት ገይረ እንታይ ገበርክዋ ይብል? ጠብለልክዋ ወይ ድማ ኣሰርክዋ። ስለዚ እንካ ገንዘብካ ኢሉ ምስ ተዛረቦ ግን ዘይዓጸድክዎ ከም ዝእክብ፣ እንሆ ዘይዘራእክዎ ከም ዝእክብ፣ ዘይኣከብክዎ ድማ ከም ዝብትን ምዃነይ እንተፈሊጥካሲ፣ ስለምንታይ ነቲ ናተይ ንብረት ምስ ወለዱ ሰሪሕካ ምስ ወለዱ ዘይተጽንሓለይ? ስለዚ ኣታ ሃካይ ክፉእ ኣገልጋሊ፣ እንሆ ኪድ ነቲ ዘለዎ እንታይ ግበርዎ? የሕድግዎ። ነቲ በዓል 10 ሃብዎ። ንዕኡ ድማ ኣብቲ ናይ ምሕርቃም ኣስናንን ቤት ማእሰርቲ እንታይ ግበርዎ በሎም ይብል? ኣእትውዎ በሎም ይብል። ስለዚ እንሆ ሰባት በቲ ዝተዋህቦም ጸጋ ኣብ ቅድሚ እግዚኣብሔር ዝፈረዩ ሰባት ብዙሓት እዮም። በቲ ዝተዋህቦም ጸጋ ኣብ ቅድሚ እግዚኣብሔር እሙናት ዝኾኑ ሰባት ብዙሓት እዮም። በቲ ውሑድ ዝተዋህብዎ ኣብ ቅድሚ እግዚኣብሔር ዓበይቲ ኮይኖም ደው ዝበሉ ሰባት ውሑዳት ኣይኮኑን። ስለዚ ንሕና ድማ ካበይኖት ምዃንና ሎሚ እንታይ ክንገብር ይግብኣና እዩ? ነብስና ክንፍትሽ ይግብኣና እዩ። እግዚኣብሔር ከምቲ ሃዋርያ ቅዱስ ጳውሎስ ዝበሎ ጸጋታት ብዙሕ እዩ። እንሆ እግዚኣብሔር ግን ክንደይ፣ ወሃብ ጸጋ ግን ክንደይ ኢሉ? ሓደ ኢሉ። ስለዚ ጸጋታት ብዙሓት ካብ ኮኑ ወሃብ ጸጋ ግን መን እዩ? ሓደ እዩ። በብቲ ዝተዋሃብናዮ ጸጋ ኣብ ቅድሚ እግዚኣብሔር እንታይ ኣርቢሕና? ረቢሕና? ኣብ ቅድሚ እግዚኣብሔር እንታይ ወለድ ጌርና ንእግዚኣብሔር መሊስናሉ? በቲ እግዚኣብሔር ዝሃበና ንእግዚኣብሔር እንታይ ዓይነት ፍረ ፈሪና? ናይ ኩላትና ሕቶ እዩ ሎማዓንቲ። ስለዚ እንሆ ብውሑድ እሙናት ኮይና ኣብ ርእሲ ብዙሕ ንኽንሽየም ተስፋ ኣለና ዶ? ባዕልና ኩላትና ሎሚ እንታይ ክንገብር ይግባኣና እዩ? ንነብስና ክንምርምር ይግባኣና እዩ። ስለዚ ቅድስቲ ቤተ ክርስቲያን ወይ ድማ ኣቦታትና ኣብ ኣንድምታ ወንጌል ግን ነዚ እንታይ ኢሎም ገሊጾሞ? እንሆ ነዚ በዓል ሓሙሽተ ዝተባህለ፣ ነዚ በዓል ክልተ ዝተባህለ፣ ነቲ በዓል ሓደ ዝተባህለ ኩሉ ብትርጉሙ እንታይ ገይሮም እዮም ገሊጾም ነጊሮምና እዮም። ንኣብነት ቀዳማይ ትርጉሙ እንተተመልኪትና በዓል ሓሙሽተ ዝተባህለ መን እዩ እንተኢልና ኣቦና ሙሴ እዩ። በዓል ሓሙሽተ መኽሊት። ስለዚ ኣቦና ሙሴ ካብታ እግዚኣብሔር ኣምላኽ ዝጸውዖ ጀሚሩ ንደቂ እስራኤል መሪሑ እንሆ ካብ ግብጺ ንእያሱ እንታይ ገይሩ ኣረኪቡ እዩ። ካልኣይ ድማ ሓሙሽተ ብሔረ መጻሕፍቲ እንታይ ገይሩ እዩ? ጽሒፉ እዩ። ስለዚ እዞም ሓሙሽተ መጻሕፍቲ እዚኣቶም ንዓለም ንኽጠቕሙ፣ ንዓለም ንኽሕግዙ፣ ሕጊ እግዚኣብሔር ሒዛ ዓለም ንኽትከይድ ዝሰርሐ ቅዱስ ኣቦ ስለ ዝኾነ በዓል ሓሙሽተ መኽሊት ተባሂሉ ኣብ ቤተ ክርስቲያንና እንታይ ይግበር ማለት እዩ? ይጽዋዕ ወይ ድማ ይንገር። ስለዚ በዚ መሰረት እዚ ድማ ናይ ኣቦና ሙሴ እንሆ ትርጉም ምዃኑ ኣቦታትና እንታይ ይገብሩና ማለት እዩ? ይምህሩና። ስለዚ በዓል ሓሙሽተ መኽሊት ዝተባህለ ኣብ ቤተ ክርስቲያንና መን እዩ? ቅዱስ ሙሴ እዩ። በዓል ክልተ መኽሊት ዝተባህለ ድማ መን እዩ እንተኢልና ቅዱስ ጴጥሮስ እዩ። ቅዱስ ጴጥሮስ እንሆ ካብተን ዝለኣኸን መልእኽትታት ናብ ቤተ ክርስቲያን ክንደይ እንተኢልና ክልተ መልእኽትታት እየን። ኣብተን መልእኽትታት ድማ ክልእኽ እንከሎ ቅዱስ ጴጥሮስ እንሆ ብዛዕባ ሓድሽ ኪዳን ጥራይ ዘይኮነ ብዛዕባ ብሉይን ሓድሽን ኣናጻጺሩ ስለ ዝመሃረ፣ እንሆ ንሓድሽን ንብሉይን ማዕረ ገይሩ ስለ ዝመሃረ፣ በዚ ድማ በዓል ክልተ መኽሊት ተባሂሉ ንኽጽዋዕ እንታይ ኮይኑ እዩ? በቒዑ እዩ። ካብኡ እንተተመልኪትና ካብቲ ዝመሃሮ ናይ ብሉይ ኣብ ካልኣይ ጴጥሮስ ኣብ ምዕራፍ 1 ካብ ፍቕዲ 19 ዘሎ ህያው ቃል ተልዩ ከምዚ ይብል፣ ቅድሚ ኩሉ እቲ ኣብ ቅዱስ መጽሓፍ ዘሎ ትንቢት ሓደ ብናይ ርእሱ ኣተሓሳስባ ክትርጉሞ ከም ዘይክእል ፍለጡ። ከመይ ትንቢት ሰባት ብመንፈስ ቅዱስ ተመሪሖም ካብ ኣምላኽ ዝተዛረብዎ እምበር ኮቶ ብፍቓድ ሰብ መጺኡ ኣይፈልጥን እዩ። ስለዚ እንሆ እቲ ብቅዱሳን ብትንቢት ነቢያት ዝተነበይዎ ትንቢት ሓደ ሰብ ብገዛእ ፍቓዱ ከይትርጉሞ እንታይ ግበሩ? ተጠንቀቑ። ምኽንያቱ ትንቢት ነቢያት እንሆ ሰባት ባዕላቶም ዝጸሓፍዎ ዘይኮነ፣ እንሆ ካብ ኣምላኽ ብመንፈስ ቅዱስ ተመሪሖም ዝጸሓፍዎ እዩ እሞ፣ እንሆ ዝኾነ ሰብ ካብ ኣምላኽ ዝተኣዘዝዎ እምበር ኮቶ ብፍቓድ ሰብ መጺኡ ኣይፈልጥን እዩ ብምባል፣ ዝኾነ ናይ ነቢያት ትንቢት ሰብ ብገዛእ ፍቓዱ ንኸይትርጉሞ እንታይ ገበረ ይብለና? መሃረ። ስለዚ ቅዱስ ጴጥሮስ ናይ ነቢያትን ናይ ሓዱሽን ናይ ብሉይን ስለ ዝመሃረ፣ በዚ ድማ በዓል ክልተ መኽሊት ተባሂሉ ይጽዋዕ። እቲ ሳልሳይ ድማ ይሁዳ እዩ። በዓል ሓደ መኽሊት። ይሁዳ ቀዳማይ፣ ይቕሬታ፣ ግብረ ሃዋርያት ኣብ ምዕራፍ 1 ካብ ፍቕዲ 17 ክሳብ 21 ዘሎ ህያው ቃል ተተመልኪትና፣ እንሆ ቅዱስ ጴጥሮስ ምስ ዝመርሓ ዝነበረት ማሕበር 120 ናይ ክርስቶስ ቤተሰብ ኣብ ዝነበሩሉ ግዜ፣ እንሆ ቅዱስ ጴጥሮስ ከምዚ ክብል ተዛረበ ይብል፣ እንሆ ይሁዳ ምሳና ሓደ ከማና ጽዉዕ ነበረ፣ ነዚ ኣገልግሎት እዚ ድማ ዝተሓረየ ነበረ። እንተኾነ ግን ብገዛእ ፍቓዱ እንሆ ግራት ዓመጽ እንታይ ገበረ ይብል? ዓደገ። ስለዚ እንሆ ካባና ድማ ብገዛእ ፍቓዱ እንታይ ኮነ ይብል? መሬት ገዘአ፣ ወይ ድማ ብገዛእ ዓመጹ ናይ ዓመጽ ግራት ገዘአ። ንሳ ድማ ግራት ደም ተባሂላ ብእስራኤላውያን ወይ ድማ ብኢየሩሳሌማውያን እንታይ ትኸውን ኣላ? ትጽዋዕ ኣላ ክሳብ ሕጂ። ስለዚ ኣብ መጽሓፍ ድማ፣ ኣብ መጽሓፍ መዝሙሩ፣ ኣብ መዝሙር መጽሓፍ ድማ እንታይ ዝብል ኣሎ? እንሆ ገዝኡ ትዕኖ፣ ሽመቱ ድማ ካልእ ይውሰዳ ዝብል ጽሑፍ ኣሎ። ስለዚ እንሆ ናቱ ገዛ ስለ ዝዓነወ፣ ሽመቱ ድማ ስለ ዝተወስደ፣ ናቱ ተካኢ መን ክንገብር ኣለና ኢሎም፣ ማትያስ ክንገብር ኣለና ብምባል ቅዱስ ጴጥሮስ ኣብ ክንዲ ይሁዳ ንመን ተከአ ይብል? እንሆ ንማትያስ ተተከአ ይብል። ብገዛእ ፍቓዱ እንሆ ግራት ዓመጽ ናይ ደም ዓደገ። እንሆ ብገዛእ ፍቓዱ ድማ ግራት ናይ ዓመጽ ስለ ዝዓደገ፣ ብኽፉእ ግራት ናይ ዓመጽ ስለ ዝዓደገ ድማ፣ እንሆ ብግንባሩ ተደፊኡ ኣብ ክልተ ተተርተረ፣ መዓንጥኡ ተዘልዚሉ ድማ እንታይ ኮነ ይብለና? ወጸ። ስለዚ ካበናይ እዩ ኣምጺእዎ ዘማራይ ዳዊት? ይቕሬታ፣ ቅዱስ ጴጥሮስ ካበይ ኣምጺእዎ? እዚ መዝሙር እዚ ኣብ መዝሙር ኣሎ ዝተባህለ እንተኢልና፣ ኣብ መዝሙር 65 ካብ ፍቕዲ 25 ዘሎ መዝሙረ ዳዊት ተተመልኪትና፣ እንሆ ገዝኡ ትዕኖ፣ ገዝኦም ትዕኖ፣ እንሆ ንዕኡ ድማ ሽመቱ እንታይ ይኹን ይወሰድ ዝብል ካብ መዝሙር ዳዊት፣ ካብ መዝሙር 65 ካብ ፍቕዲ 25 ኣምጺኡ ናቱ ሽመት ይወሰድ። እንሆ ብገዛእ ፍቓዱ ድማ ኣብ ክልተ ተተርተረ፣ ብግንባሩ ድማ ወደቐ። መዓንጥኡ ድማ ተዘልዚሉ ወጸ ብምባል ቅዱስ ጴጥሮስ ነቲ እንሆ ን3 ዓመትን 6 ወርሕን ኣብ እግሪ ጌታ ኮይኑ ዝተምሃረ፣ ነገር ግን ዝተምሃሮ ዘይኮነ ብገዛእ ፍቓዱ እንሆ ገንዘብ ንምድላይ ብ30 ዲናር ንኣምላኹ ዝሸጠ፣ ንንስሓ እኳ እግዚኣብሔር እንተተጸበዮ፣ ንንስሓ እኳ ጌታናን መድሓኒናን የሱስ ክርስቶስ እንተተጸበዮ፣ ነገር ግን ዘይተነስሐ፣ እንሆ ኣብ ክልተ ተተርቲሩ፣ ብግንባሩ ወዲቑ ክልተ ተተርቲሩ ዝወደቐ እንሆ ይሁዳ እዩ። ስለዚ ይሁዳ መንጸፍ ናይ ዲያብሎስ ኮነ ይብል። ስለዚ እንሆ ነቲ እግዚኣብሔር ዝሃቦ ጸጋ ብስነ ስርዓት ዘይተጠቀመ፣ ኣንጻር ጸግኡ ዝተጓዕዘ ይሁዳ ስለ ዝነበረ፣ በዚ ድማ እቲ ሳልሳይ በዓል ሓደ መክሊት ይሁዳ ተባሂሉ ተነግረሉ ወይ ድማ ቤተ ክርስቲያንና ትነግረሉ። ካልኣይ፣ ኣብ ዘለናዮ ዘበን እውን ትርጉሙ እንተተመልኪትና፣ እንሆ በዓል ሓሙሽተ መክሊት ዝበሃል መን እዩ እንተኢልና፣ ሊቀ ጳጳሳት እዩ። ሊቀ ጳጳሳት በዓል ሓሙሽተ መክሊት ተባሂሉ ይጽዋዕ። ንሱ ድማ እንታይ እዩ እቲ ሓሙሽተ መክሊቱ ወይ ድማ እቲ ሓሙሽተ ጸጋታቱ እንታይ እዩ እንተኢልና፣ ቀዳማይ እንሆ ምብራኽ ጳጳሳት፣ ካልኣይ ምብራኽ ካህናት፣ ሳልሳይ ምብራኽ ዲያቆናት፣ ራብዓይ ምጥማቕ፣ ሓምሻይ ድማ ምቑራብ። እዚኦም ሓሙሽተ ጸጋታት እንሆ ዝውንኖም መን እዩ እንተኢልና፣ ሊቀ ጳጳሳት ጥራይ እዩ። ስለዚ ሊቀ ጳጳሳት በዓል ሓሙሽተ መክሊት ተባሂሉ ኣብ ቤተ ክርስቲያንና ይጽዋዕ፣ ይንገረሉ፣ ብግብሪ ድማ እንታይ ይኾነሉ? ይፍጸም። ወይ ድማ ነዚ ጸጋታት እዚ ብግብሪ እንታይ ይገብሮ ኢሎም እንተኢልና፣ ይፍጽሞ እዩ። በዓል ክልተ ዝተባህለ ድማ መን እዩ እንተኢልና፣ ካህን እዩ። ናይ ካህን መክሊት ድማ እንታይ እዩ እንተኢልና፣ ምቑራብን ካልኣይ ድማ ምጥማቕን እዩ። ስለዚ እዞም ክልተ ጸጋታት እዚኣቶም ድማ ናይ መን እዮም እንተኢልና፣ ናይ ካህን እዩ። ስለዚ ኣብ ዘበንና ሓደ ሊቀ ጳጳሳት ንዝተዋህቦ ጸጋ ብግብሪ እንተዘይገይሩ ወይ ድማ እንተዘይኣብጺሑ፣ ኣብ ቅድሚ እግዚኣብሔር ኣምላኽ ጽባሕ ንግሆ እንታይ ኣለዎ? ሕቶ ኣለዎ። እግዚኣብሔር ዝሃበካ መክሊት፣ ነቲ ናይ እግዚኣብሔር መክሊት ሒዝካ ትድቅስ እንተኾንካ፣ እግዚኣብሔር ጽባሕ ንግሆ እንታይ ክገብረካ እዩ? ክሓተካ እዩ። ንካህን እውን እንተኾነ፣ ነቲ ዝተዋህቦ መክሊት ምጥማቕን ምቑራብን ብስነ ስርዓት ንምእመናን እንተዘይመሪሑ፣ ንምእመናን እንተዘይኣመሓዲሩ፣ ብሕጊ እግዚኣብሔር እንተዘይመሪሑ፣ እንተዘይኣጠሚቑ፣ እንተዘይኣቑሪቡ፣ እንሆ ጽባሕ ንግሆ ኣታ ሃካይ ኣገልጋሊ ነዚ ምሳኻ ዝነበረ ጸጋ ነቲ በዓል ሓሙሽተ ሃብዎ፣ ንዑ ድማ ኣብቲ ናይ ምሕርቃም ኣስናን ናብኡ ደርብይዎ። ኣብኡ ይሳቐ ዝበሃለሉ ፍርዲ ከም ዝመጻና ኩላትና ኣቦታት ካህናት እንታይ ክንገብር ይግብኣና እዩ? ክንፈልጥ ይግብኣና እዩ። እቲ ሳልሳይ ድማ እንሆ በዓል ሓደ መክሊት ዝተባህለ መን እዩ? ዲያቆን እዩ። ስለዚ እቲ በዓል ሓደ መክሊት ዝተባህለ ዲያቆን፣ ናይ ዲያቆን መክሊት እንታይ እዩ እንተኢልና፣ ናይ ዲያቆን መክሊት ምእዛዝ እዩ። ኣብ ቅድሚ እግዚኣብሔር፣ ኣብ ቅድሚ ካህን ኮይኑ እንሆ ዝእዘዝ፣ ተኣዛዚ ምዃን፣ ክሳብ ኣብቲ ዝዓበየ መዓርግ ዝበጽሕ፣ ኣብ ቅድሚ እግዚኣብሔርን ኣብ ቅድሚ ህዝብን ኮይኑ ንእግዚኣብሔር ዘገልግል ንጡፍ ተኣዛዚ ተባሂሉ ይንገረሉ። ስለዚ ናቱ ጸጋ ናይ ዲያቆን እንታይ እያ እንተኢልና፣ ምእዛዝ እያ ማለት እዩ። ስለዚ እንሆ ብስነ ስርዓት በቲ እግዚኣብሔር ዝሃቦ ጸጋ እንተገልጊሉ፣ በቲ እግዚኣብሔር ዝሃቦ ጸጋ እንተተመላሊሱ፣ ንእግዚኣብሔር ኣምላኽ ዝበቅዕ ፍረ እንተፈርዩ፣ እንሆ ኣታ ሕያዋይ ኣገልጋሊ፣ ብውሑድ ተኣሚንካ ኢኻ እሞ፣ ኣብ ርእሲ ብዙሕ ድማ ክሸመካ እየ ብምባል፣ እግዚኣብሔር ኣምላኽ እንሆ ብብዙሕ ንዑ እንታይ ይገብሮ ማለት እዩ? ይሾሞ። ወይ ድማ ኣብ ርእሲ ብዙሕ ይሾሞ፣ ኣብ ናይ ጽድቂ ቦታ፣ ኣብ ናይ ክብሪ ቦታ የእትዎ። እንተዘይኣገልጊሉ፣ እንሆ ንመክሊት ናይ እግዚኣብሔር ሒዙ እንተደቂሱ፣ መናፍቓን ከይረኽቡኒ፣ እንሆ ከሓድያን ከይረኽቡኒ፣ እንሆ ነገስተ ዓላውያን ከይረኽቡኒ፣ ነዛ ዝተዋሃብክዋ ጸጋ ኣብ ጁባይ እትየያ ወይ ድማ ቀቢረያ፣ እንሆ ታራ ሰብ መሲለ ክኸይድ እየ እንተኢሉ ግን፣ እንሆ ጽባሕ ንግሆ ዓቢ ፍርዲ ክጽበዮ ከም ዘለዎ እቲ ክገብር ይግብኦ እዩ። ዲያቆን እውን ክፈልጥ ይግባእ ማለት እዩ። ከም ካልኣይ ንሪኦ፣ ሳልሳይ ትርጉም እንተተመልኪትና፣ እንሆ በዓል ሓሙሽተ መክሊት ዝበሃል ሓደ ምእመን። እዚ በዓል ሓሙሽተ መክሊት ዝኾነ ምእመን ግን እንሆ ከመይ ዝኣመሰለ እዩ እንተኢልና፣ ኣቐዲሙ ጥምቀት ዘለዎ፣ ጥምቀት ዝውንን፣ ካልኣይ ድማ ተኣምኖ ሓጣውእ ዘለዎ፣ እንሆ ብዛዕባ እንሆ ናይ እምነት ሓጢኣቱ ክድምስስ ከም ዝኽእል ዝኣምን፣ ካልኣይ ዝመንኮሰ፣ ብምንኩስና ዝተጸምደ፣ ሳልሳይ ራብዓይ ድማ እንታይ ዝኾነ፣ ብብሕትውና እውን ዝኣተወ ወይ ድማ ባሕታዊ ዝኾነ፣ እቲ ሓምሻይ ድማ ብሰማዕትነት እንተመይቱ፣ እዚ በዓል ሓሙሽተ መክሊት ተባሂሉ ምእመን ከሎ፣ ብግብሩ ግን በዓል ሓሙሽተ መክሊት ዝኾነ፣ ኣብ ቅድሚ እግዚኣብሔር ኣብ ርእሲ ብዙሕ ዝሽየም እንሆ ምእመን እዩ። እቲ ካልኣይ ድማ እንታይ እንተኢልና፣ ጥምቀትን ተኣምኖ ሓጣውእን ዝኣምን ወይ ድማ ዝወነነ ሰብ ድማ፣ እዚ ድማ በዓል ክልተ መክሊት ተባሂሉ ኣብ ቤተ ክርስቲያንና እንታይ ይኾኖ ማለት እዩ? ይንገረሉ። እቲ ሳልሳይ ድማ ጥምቀት ጥራይ ዝወነነ፣ ኣብ ተኣምኖ ሓጣውእ ዘይበጽሐ፣ ኣብ እምነት ዘይበጽሐ፣ እዚ ድማ እንታይ ተባሂሉ ይጽዋዕ? እንሆ በዓል ሓደ መኽሊት ተባሂሉ ይጽዋዕ። ስለዚ ንሕና ኣበየናይ ዘበን ወይ ድማ መኽሊትና ማዕረ ክንደይ ክነርብሕ ከም ዝግብኣና፣ መኽሊትና ኣብ ቅድሚ እግዚኣብሔር እንታይ ዓይነት መኽሊት ሒዝና ከም ዘለና ኩላትና ህዝበ እግዚኣብሔር እንታይ ክንገብር ይግብኣና እዩ? ነብስና ክንፍትሽ ይግብኣና እዩ። ዘለናዮ ዘበን፣ ንነብሮ ዘለና ናብራ፣ ዘለናዮ ግዜ እንሆ ናብ እግዚኣብሔር ንቐርበሉ ደኣ እምበር ካብ እግዚኣብሔር ንርሕቐሉ ኣይኮነን። እግዚኣብሔር ናባይ ንዑ፣ እንሆ ኣነ ድማ ከዕርፈኩም እየ ዝብለሉ ሰዓት እንዳመጸ እዩ። ማቴዎስ ወንጌል ምዕራፍ 11 ካብ ፍቕዲ 28 ዘሎ ህያው ቃል ተተመልኪትና፣ ጌታናን መድሓኒናን ኢየሱስ ክርስቶስ ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ድማ እንታይ ክገብረኩም እየ? ከዕርፈኩም እየ ይብለና። ስለዚ ኣነ ትሑት እየ፣ መንፈሰይ ድማ ለዋህ እዩ፣ ኣርዑተይ ፈኲስ እዩ፣ እንሆ ጾረይ ድማ ልዙብ እዩ ብምባል ጌታናን መድሓኒናን ኢየሱስ ክርስቶስ ጾርና ንምርጋፍ ኩሉ ግዜ ንዓይን ንዓኻትኩም እንታይ ይገብረና ኣሎ? ይጽውዓና ኣሎ። ናብ እግዚኣብሔር ናይ ምምጻእ ሓላፍነት ግን ናይ መን እዩ እንተኢልና፣ ናተይን ናትኩምን። ኣብ ዘለናዮ ዘበን፣ ኣብ ዘለናዮ ግዜ ናይ መን እዩ እዚ ናይ ጽውዓት እዚ እንተኢልና፣ እንሆ ናተይን ናትኩምን ምዃኑ ፈሊጥናን ተረዲእናን፣ እንሆ ኩላትና ዘለና ጾር ንምርጋፍ ኩሉ ግዜ እንታይ ክንከውን ይግብኣና እዩ? ድሉዋት ክንከውን ይግብኣና እዩ። ጌታናን መድሓኒናን የሱስ ክርስቶስ ነዚ ቃል እዚ ምስ ተዛረበ፣ ኣብ ፍቕዲ 19 ዘሎ ህያው ቃል ተተመልኪትና ኣብዚ ምዕራፍ እዚ ግን እንታይ እዩ ዝብል? ካባይ ተማሃሩ። ካብ ጌታናን መድሓኒናን ኢየሱስ ክርስቶስ እንታይ ኢና ክንመሃር ዘለና? ጌታናን መድሓኒናን ኢየሱስ ክርስቶስ ብርግጽ ካባይ ተመሃሩ ስለ ዝበለና፣ እንሆ ኣብ ጾሙ ንጸውም፣ ኣብ ጥምቀቱ ንጥመቕ፣ ኩሉ ዝመሃረና ብግብሪ ድማ ስለ ዘርኣየና፣ ነቲ ብግብሪ ዝመሃረናን ዘርኣየናን ድማ እንዳተግበርናዮ ንቕጽልን ንኸይድን ኣለና። ዝተረፈትና ግን ሓንቲ ነገር ኣላ። ንሳ ዝመሃረና ማቴዎስ ወንጌል ምዕራፍ 26፣ ምዕራፍ 27 ዘሎ ኣብ ናይ ስቓዩ ዘበን፣ ኣብ ናይ ስቓዩ ቦታ፣ እንሆ ኣብ ቀራንዮ ኣብ ዝደየበሉ ግዜ፣ እንሆ ሓሙሽተ ኣእዳዉ ንመሳምር ምስ ተረከበ፣ ብ6600 ኩርማጅ፣ እንሆ ምስ ተሃርመ፣ ምስ ተገርፈ፣ እንሆ ጌታናን መድሓኒናን የሱስ ክርስቶስ ነቶም ዝሰቕልዎ ዝነበሩ ሰባት ወይ ድማ ንኣይሁዳውያን ከምዚ ክብል ተዛረበ፣ ኦ ኣቦይ፣ እቲ ዝገብርዎ ኣይፈልጡን እዮም እሞ፣ እንታይ በለሎም? ይቕረ በለሎም። ስለዚ ን6600 ዝኣክል ኩርማጅ ንዝሃረሙ፣ እንሆ ብሓሙሽተ መሳምር ንዝጠቅዑ ወይ ድማ ንዝወግኡ፣ እንሆ ማዕረ ክንድዚ ስቓይ ንዘሳቐዩ ፍጡራን ንፍጡራቶም ኣብ ዝሃርምሉ ዝነበሩ ግዜ፣ ጌታናን መድሓኒናን ኢየሱስ ክርስቶስ ግን እንታይ ኢልዎም? ይቕረ በለሎም። ብዘይፍላጥ እዮም ዝገብርዎ ዘለዉ። ስለዚ ኣነ ንስኻትኩምን ተሪፍና ዘሎ ናብ እግዚኣብሔር ከብጽሓና ዘይክእል፣ እንሆ ኣብ መንጎ ዝኽልክለና ዘሎ ነገራት እንተሃልዩ፣ ናብ እግዚኣብሔር ንኸይንበጽሕ፣ እንሆ ኣብ መንጎ ዝኽልክለና ዘሎ ነገራት እንታይ እንተኢልና፣ እንሆ ንዝበደሉና ሰባት ይቕረ ናይ ምባል ባህርና እንታይ ስለ ዝኾነ እዩ? ስለ ዝጠፍአ እዩ። ናይ ይቕረ ባህርና ጠፊኡ። ከመይ ገርና ኢና ኣገልጋሊ ክንከውን? ከመይ ገርና ኢና ገብርሄር ክንከውን? ከመይ ገርና ኢና ኣብ ርእሲ ብውሑድ ተኣሚንና ኣብ ርእሲ ብዙሕ ክንሽየም? ስለዚ ኣብ ርእሲ ብዙሕ ክንሽየም እንተኾይና፣ ሎሚ ኣነ ንስኻትኩምን ኩሉ ነገር ገዲፍና፣ ንዝበደሉና ይቕረ ኢልና፣ በደልና ናብ እግዚኣብሔር ኣምላኽ ይቕረ ንኽብለልና ክንመጽእ ይግብኣና እዩ። ብዙሓት ሰባት ኣብ ዘበን እዚ፣ እንሆ ኣብ ቤተ ክርስቲያን ይኹን ኣብ ገዛና ኣቡነ ዘበሰማያት ዘይደግም፣ ወይ ድማ ኣብ ሰማይ ትነብር ኣቦና ዘይደግም ሰብ የብልናን። ግን ነቲ ንደግሞ ንፍጽሞ ዲና እንተ የለን። ኣብ ልብና ዓቢ ዝኾነ በደል፣ ኣብ ልብና ዓቢ ዝኾነ ቂም ኣቐሚጥና ከለና፣ ንዝበደሉና ሰባት ይቕረ ከም ዝበልናሎም፣ በደልናን ሓጢኣትናን ድማ ንስኻ እንታይ ግበረልና? ይቕረ በለልና እንዳበልና ኢና ንኸይድ። ኣብ ቅድሚ እግዚኣብሔር ነቲ ንእግዚኣብሔር ኣምላኽ ነቕርቦ፣ ነቲ ናብ እግዚኣብሔር ኣምላኽ ንጽልዮ ዘለና እኳ እንታይ ገበርናዮ ኣለና ኣይፈለጥናዮን። ስለዚ ካብ ጌታናን መድሓኒናን ኢየሱስ ክርስቶስ ኣቐዲምና ክንመሃሮ ዝግብኣና ነገር እንተሃልዩ፣ ንዝበደሉና ሰባት ይቕረ ናይ ምባል ክእለትና እንታይ ክኸውን ኣለዎ? ክዓቢ ኣለዎ። ነዚ ጌታናን መድሓኒናን ኢየሱስ ክርስቶስ ኣምላኽ ስለ ዝኾነ ንሱ ጥራይ ገይርዎ፣ ካልእ ዘይገበርዎ ሓሊፎም ነይሮም እንተዝኾኑ መኸበደና ነይሩ። ምኽንያቱ ኣምላኽ ዝገበሮ ግብሪ ንኽንገብሮ ክኸብደና ይኽእል። ነገር ግን ነዚ ቅዱሳን ኣቦታት እውን እንተኾይኖም እንታይ ገይሮሞ እዮም? ካብ ጌታ ተማሂሮም ነዚ ቃል እዚ ደጊሞም ሓሊፎም እዮም። ንኣብነት ግብሪ ሃዋርያት ምዕራፍ 7 ካብ ፍቕዲ 64 ዘሎ ህያው ቃል ተተመልኪትና፣ ዲያቆን እስጢፋኖስ ብእምኒ ዳርባ እንዳተቐጥቀጠ ነብሱ ክትሓልፍ ኣብ ዝደለየሉ ዝነበረት ግዜ ናብ ሰማይ ኣንቃዕሪሩ ጠመተ። እንሆ ንጎይታ ድማ ኣብ የማን ኣቦ እንታይ ኮይኑ ረኣዮ ይብል? ተቐሚጡ ረኣዮ። ኦ ኣቦይ፣ ነብሰይ ትሳቐ ኣላ እሞ እንታይ ግበራ? ውሰዳ። ነዞም ዝሃርሙኒ ዘለዉ ሰባት፣ ነዞም ዝቐትሉኒ ዘለዉ ሰባት ድማ ብዘይፍላጥ እዮም ዝገብርዎ ዘለዉ እሞ እንታይ ግበረሎም ኢሉ? ይቕረ በለሎም ኢሉ። ስለዚ ሰባት እንዳሞቱ እኳ ኣቦታትና ይቕረ እንዳበሉ እዮም ሓሊፎም። ይቕረ በለሎም፣ ይቕረ ግበረሎም እንዳበሉ እዮም ቅዱሳን ኣቦታትና ሓሊፎም። ስለዚ ሃዋርያ ቅዱስ ጳውሎስ ዝመሃረና ትምህርቲ ኣሎ። ንሱ ድማ ኣብ ዕብራውያን ኣብ ምዕራፍ 13 ፍቕዲ 7 ዘሎ ህያው ቃል ተተመልኪትና፣ እቶም ኣቐዲሞም ወንጌል ዝሰበኹልኩም ኣቦታትኩም ካበይ እንታይ ከም ዝመሃርኹምን በየን ከም ዝሓለፉን ፍለጡ፣ ኣሰር እምነቶም ድማ እንታይ ግበሩ ኢሉ? ሰዓቡ ኢሉና። ስለዚ ቅዱሳን ኣቦታትና ንዝቐትልዎም ዝነበሩ ሰባት ብዘይፍላጥ እዮም ዝገብርዎ ዘለዉ እሞ እንታይ ግበሩሎም ኢሎም እዮም? ይቕረ ግበረሎም፣ ይቕረ በለሎም እንዳበሉ እዮም ሓሊፎም። ንሕና ደኣ እሞ ናይ ኣቦታትና ውሉድ እንተኾይና ሎሚ እንታይ ኢና ክንገብር ዝግብኣና? ከመይ ዓይነት ሰባት ክንከውን ይግብኣና ሎሚ? ብፍቕሪ ዝተኣሰርና ሰባት ክንከውን ዝግብኣና ሎሚ። ንፍቕሪ ነስተማቕር ሰባት እዩ ክንከውን ዝግብኣና ሎሚ። ስለዚ እግዚኣብሔር ምሳና፣ ንሕና ድማ ምስ እግዚኣብሔር ክንነብር እንተኾይንና፣ ኣምላኽ ፍቕሪ እዩ እሞ ናይ ፍቕሪ ሰባት ቅድም ክንከውን ክንክእል ኣለና። እዚ ምስ ንገብር ኢና ኣብ ቅድሚ እግዚኣብሔር እንሆ እግዚኣብሔር ዘፍቅረና፣ ኣብ ቅድሚ እግዚኣብሔር እንቐውም፣ ኣብ ቅድሚ እግዚኣብሔር ዘይንሓፍር ሰባት ክንከውን ንኽእል። እዚ እንተዘይገርና ግን ንእግዚኣብሔር ንኽንረኽቦ ኣሸጋሪ እዩ። ንእግዚኣብሔር እውን ክንረኽቦ ኣይንኽእል ኢና። ስለዚ እግዚኣብሔር ኣባና ክሓድር፣ ንሕና ድማ ምስ እግዚኣብሔር ክንከውን እንተኾይና፣ እግዚኣብሔር ንዓና ዝምህረና ትምህርቲ ካባይ ተምሃሩ እዩ። ጌታናን መድሓኒናን ኢየሱስ ክርስቶስ እታ ዝዓበየት ዝመሃረና ትምህርቲ ድማ፣ ኦ ኣቦይ፣ ብዘይፍላጥ እዮም ዝገብርዎ ዘለዉ እሞ ይቕረ በለሎም ዝብል እዩ። ስለዚ ናይ ሎሚ መስዋእትና እንታይ ክትከውን ዘለዋ? እንሆ ንዝበደሉና ሰባት ይቕረ። እግዚኣብሔር ነዚ ወሪድና ዘሎ ዓብ ዝኾነ ናይ መቕዘፍቲ፣ ናይ መቕጻዕቲ ሕማም እግዚኣብሔር ኣልዩ፣ ኩላትና ብህይወትና ዝተመሓደርና፣ ቤተ ክርስቲያንና ከፊትና ንእግዚኣብሔር ኣምላኽ እነገልግል ወይ ድማ እነመስግን ሰባት ክንከውን እግዚኣብሔር ኣምላኽ ይደግፈና። ኣሜን። ስለዚ ቃል እግዚኣብሔር ዋላ እኳ እግዚኣብሔር ንዓና ኣብዚ ሰዓት እዚ ንፈተና ኣሕሊፉ እንተሃበና፣ ነገር ግን ቃል እግዚኣብሔር ኣይእሰርን እዩ። ሃዋርያ ቅዱስ ጳውሎስ እንሆ ንዓና ዋላ እንተኣሰርኩምና ቃል እግዚኣብሔር ግን እንታይ ክኸውን ኢሉ? ኣይእሰርን ኢሉ። ዋላ ብቤተ ክርስቲያን እንተተኣሰርና፣ ቁልፊ ቤተ ክርስቲያን እንተተዓጽወ፣ ቃል እግዚኣብሔር ግን ንምእመናንናን ንህዝብናን ካብ ምሕላፍ ዓዲ ኣይንውዕልን ኢና። ኩላትና ኣብ ዘዘለናዮ ኩርናዓት ኮይና ንህዝብና ብኸምዚ ዓይነት ነገራት ከነጸናንዖን ክንድግፎን ድማ እግዚኣብሔር ኣምላኽ ይደግፈና። ኣሜን። ብድጋሜ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትአኰት ወይሰባሕ ስሙ ለእግዚአብሔር አምላክነ ወትረ በኵሉ ጊዜ ወበኵሉ ሰዓት።